كتفتح تربارب مسزبا Subscribe, like and share up Filfil Media Subscribe, like and share up Filfil Media أب هلو خناتات عملكيتو كاب منجس تجراي استوهاب مجلسي جونسايداون ولك ملاخن سرعات بلصقنام حزب تجراي نمصنات كايروس انها كل مداو كبان عصوان بدرونن تلاقتي عطواتن كوبصحه صنع متقعتي نابزل على براخه بموساد لومي اسران حموشن حمله 2018 عامه مهرت كاب وجحتا جميرو اب زوبا معراب تجراي بانفت شررينا قلع وج جمير اللهم ازي سرعاتنا بسلطان كاب زمص جميرو عبلع لحزب تجراي جونسايد اوجو كلهم عينتات عالم لخاو جبنات زفصمن اب مفصام صنحن كوينو دحري مفررام سممع بريتورياون انتخونه حزب تجراي نمنبركاخن نمبتتانن كاب زلو كتور باهغي تبغيسو زتفرالي وديتات كبان عصوان وتادراوي مقرباتن خجبر دحر مصناح داغم تجراي نمورارن حزبي نمبراسن تبغسو وسيدو وج كفيتلنالو سلازخونه اب وشتن وصان اتنبر حزب تجراي كلهم حيلتات صصتا تجراي بيراوያን حيلتاتن تقالستن تجراي سيفيل محبرات تجراي تكالات ሃይማኖት ትግራይን ካሎት ዝምልከቶኩም አካላትን ብሔራዊ ህልውናና ንምርግጋጽ ኣብ ዝካየድ ፍትሓዊ ቃልሲ ዘበት ንብሔራዊ ብርሰት ኢልኩም ሎምውን ከም ትማሊ መስተንክራዊ ታሪክ ንምስራሕ ትዳለው እናጸዋዕና እቲ ተጀሚር ዘሎ ዳግም ወራርን ጽንተትን ዝምልከቶ ምዕባለታት በብእዋኑ ዝምልከቶም አካላት ዘድሊ መብርህን መግለጽን ዝውሃብ ምዃኑ ክነፍልጥ ንሕብር በዚ አጋጣሚ ድማ ህዝብና ጉቡእ ጥንቃቄ ንኽትገብር ነተሓሳስብ ማሕበረሰብ ዓለም ጆኖሳይዳውን ውልቀ መላኽን ስርዓት ብልጽግና ኣብዚ ዞባ ወሊዕዎ ብዘሎ ኩናት ከስዕቦ ዝኽእል መዘዝን ግንዛበን ክወስዱ ይግባይሉ ብሔራዊ ክልላዊ መንግስቲ ትግራይ 25 حمله 2018 عامه مهرت مقاله رايت ኢትዮጵያ ሎሚ 25 حمله 2018 عامه مهرت በእግረኛን መከናይዝድን በድሮንን ተደገፈ ኣብ ልዕሊ ሰራዊት ትግራይ ኣብ ሸረሪና ከቢድ መጥቃዕቲ ከፊትሎ በተመሳሳሊ ድማ ኣብ ደቡብ ሱዳን ኣብ ልዕሊ ሰራዊት ሱዳን መጥቃዕቲ ከፊትዩ እቲ በሰራዊት ኢትዮጵያ ተጀሚር ዘሎ ውግእ ናብ ካልኦት ኩሎም ግንባራት ክሰጋገር ከም ዝኽእል ድማ ዝተረኸበ ሓበሬታ የመላኽት ኣብ ምዕራብ ትግራይ ብዕላዊ ስርዓት ብልጽግና ብከበድቲ መሳርሕታት ተኽሲ ጀሚሩ እግረኛ ሰራዊት ብልጽግና እውን ያው ናብ ሰራዊት ትግራይ ተኽሲ ከፊቱ ተኽሲ ብዕሊ ገይርዎ ኣሎ ስርዓት ብልጽግና ሰዓት እዩ ስለዚ ንኽንዳናገጽ ወይ ድማ ከምዚ ናብ ካሊእ ራዕዲ ክንኣቱ ዘይኮነ كمت ناي 2013 موسي ورار زفصمو اب حزب تግራይ دغيم اي فصمن ازي كنامن كللنا اب دغ زلنا نكون اب وشتي كلنا تغارو ጠንኪርና ምስ መንግስትና ምስ ሰራዊትና ምስ ህዝብና ምስ ውድብና ህወሓት ተሰሊፍና ክንቃለስ ክንመክቲና እዚ ካን ናይ መጨረሻ ተዓዊትና ንወጽሉ እንበር ንሕና ንጠፈሉ ንወርሰሉ ካብ ማዳጋስካር ተሰዲዶም ዝመጹ መንነት ዘይብሎም ታሪክ ዘይብሎም ቋንቋ ናይ ባዕሎም ዘይብሎም ፊደል ዘይብሎም ብላትን ዝጥቀሙ ናይ ድምጺ ህዝቢ ፍልፍል ሚዲያ ናይ ህዝቢ ፍልፍል ሚዲያ ናይ ቃልሲ ፍልፍል ሚዲያ ድምጺ ውጽዓት ድምጺ ሓቂ ድምጺ ህዝቢ ንጭቆና ክትፈትሕ ትረባረብ ምስ ህዝባ Subscribe, like and share up Filfil Media Subscribe, like and share up Filfil Media